PowerPoint presentation ዝተፈላለዩ options ኣለዎ እዚ options እዚ ልክዕ ከምቲ ንዓና ዝጥዕመና ጌርና ካስተማይዝ እንድሕዳ ጌርናዮ ብዝበለፀ ንPowerPoint ማይክሮሶፍት PowerPoint ክንጥቀመሉ የኽእለና እዞም options ኢልና ንፅውዖም ዘለና ናይ ማይክሮሶፍት PowerPoint ኣብ ፋይል ምስ ኣተና ኣብ backstage view ኣብ ታሕቲ options ትብል ሓንቲ ታብ ኣላ ማለት እዩ ኣብዛ options ትብል ታብ ምስ ከፈትና PowerPoint options ዝብል ሓደ ዊንዶው ተኸፊትልና ኣሎ እዞም options እዚኣቶም ብዝተፈላለየ መልክዕ ኣብዚ ተቐሚጦም ኣለዉ ማለት general options ኣለዉ proofing options ኣለዉ save options ኣለዉ language ease of access advanced customize ribbon quick access toolbar add-ins trust center ዝብሉ ዝተፈላለዩ ናይ ማይክሮሶፍት PowerPoint options ኣለዉ ማለት እዩ ነዚኣቶም ካስተማይዝ ክንገብሮም ንኽእል ኢና ገለ ዝተወሰኑ ድማ ክንርኢና ማለት እዩ ሕራይ እምበር ንሕጂ ኣብ ጀነራል ኦፕሽንስ ንእቶ ኣብ ጀነራል ኦፕሽንስ ምስ ኣተና ምስ ዩዘር ኢንተርፌስ ኦፕሽንስ ዝብል ኣሎ ኣብዚ ሾው ሚኒ ቱልባር ኦን ሴሌክሽን ዝብል ኣሎ ንኣብነት ሓደ ፅሕፈት ምስ ተፀለምካዮ እታ ሚኒ ቱልባር እትመፅያ ኦኬ ንኣብነት ሕጂ ካንስል ክብለ እጂ ኣብዚ ከንፈትን እዚኣ ምስ ተፀለምኩዋ እዚኣ ትሪእዋ ዘለኹም እታ ሚኒ ቱልባር ትበሃል እያ ማለት እዩ ሕጂ እዛ ሚኒ ቱልባር ክትመፅእ ትደልያን ኣይትደልያን ኣብዚ ጀነራል ኦፕሽንስ ክትውስን ትኽእል ኢኻ ማለት እዩ እዚኣ እንድሕዳ ኣልጊስናያ ኣይክትመፅን እያ እዚኣ ክሊክ እንድሕዳ ጌርናያ ኻ ትመፅእ ማለት እዩ ኦኬ ካልእ እዛ ስክሪን ቲፕ ስታይል ትብል ኣላትና ሾው ፊቸር ዲስክሪፕሽንስ ኢን ስክሪን ቲፕስ ዝብል ኣሎ ዶ ኖት ሾው እንድሕዳ ኢልካያ ኻ ኣይክመፅን እዩ ማለት እዩ ንኣብነት ኣብዚኣ ሆቨር እንድሕዳ ገይረ ረእይዋ ፎንት ካለር ዝብል ፅሕፈት መፅያ ኣላ እዛ ፃዕዳ ምሽ እዚኣ እታ ስክሪን ቲፕ ተባሂላ ትፅዋዕ ማለት እዩ ሕጂ እዚ ሓጋዝ እዩ ተዘይልገስናዮ ዝሓሸ እዩ ግን እንድሕዳ ከተልግስዎ ደሊኹም እየ ኣነ ኣብዚ ዝሕብረኩም ዘለኹ እዚኣ ስክሪን ቲፕ ስታይል ኣብዚ ዶ ኖት ሾው ክትብልዋ ትኽእሉ ኢኹም እቲ ዝሓሸ ኣብዚ ኣቲኹም ብዙሕ ተዘይተንከፍኩም እንድዩ ግን ንኣፍልጦ ክኾነና እየ ዝምክረኩም ዘለኹ ማለት እዩ ካልእ ኣብዚ ፐርሶናላይዝ ዮር ኮፒ ኦፍ ማይክሮሶፍት ኦፊስ ዝብለና ኣሎ ኣብዚ ዩዘር ኔም ኤንድ ኢኒሻልስ ዝብል ኣሎ እዚ ሕጂ ሓደ ዶክመንትና ሴቭ ምስ ገበርኩሞ ምስኡ ዝኾነ ሒዝዎ ዝኸይድ ኢንፎርሜሽን ኣሎ እቲ ዩዘር ኔም ናትኩም ኣብዚ ክትፅሕፍዎ ትኽእሉ ኢኹም ኢኒሻል ከዓ ልክዕ ምስ ፌርማ ዓይነት ማለት እዩ ኣብዚ ክትፅሕፍዎ ትኽእሉ ኢኹም ካልእ እትጥቀምሉ ዘለኹም ኦፊስ ቲም ኣብዚ ኣለና ከለርፉል ዳርክ ግሬይ ዝብል ኣሎ ዋይት ዝብል ኣሎ ንኣብነት ኣነ ዳርክ ግሬይ እንድሕዳ ገይረ ኦኬ እንድሕዳ ኢልዮ ትሪእዎ ኣለኹም እቲ ኢንተርፌስ ናይቲ ማይክሮሶፍት ፓወርፖይንት ተቐይሩሎ ማለት እዩ ናብ ዳርክ ግሬይ ተቐይሩሎ ኣብዚ ኣትየ ንኣብነት ዋይት እንድሕዳ መሪፀ ዝኻ ፃዕዳ ኮይኑሎ ማለት እዩ መሊሰ ኦፕሽንስ ክምለሰ እታ ዝነበረት ከለርፉል እንድሕዳ መሪፀ ከዓ ከም ትዕዘቦ ዘለኹም ዝቐይሕ ኮይኑሎ እዚ ኻ ቁርብ ህስስ ዝበለ ኮይኑሎ ማለት እዩ ስለዚ ከምዚ ጌርኩም ከዓ እቲ ኦፊስ ቲም ኣብዚ ክትመርፁ ትኽእሉ ኢኹም ማለት እዩ እጂ ኣብ ጀነራል ኦፕሽንስ ብዙሕ ነገራት ተዘይተንከፍኩም ዝሓሸ እዩ ዘን ዘርኣኹኹም ግን ከም ኣብነት ክንወስደን ንኽእል ኢና ቀፂልና ንዕዘቦ እዚ ናይ ፕሩፊንግ ኦፕሽንስ ዝብል እዩ እዚ ናይ ፕሩፊንግ ኦፕሽንስ ምስ ስፔሊንግ ኤንድ ግራመር ቼክ ኣብ ንገብረሉ እዋን እንጥቀመሎም ኦፕሽንስ እዮም ማለት እዩ ሕጂ ንኣብነት ኣብዚ ወን ኮሬክቲንግ ስፔሊንግ ኢን ማይክሮሶፍት ኦፊስ ፕሮግራምስ ኢግኖር ወርድስ ኢን ኣፐር ኬዝ ሕጂ ኣብዚ ናትካ ፕሬዘንቴሽን ብኣፐር ኬዝ ብካፒታል ሌተር ንሕዳ ፅሒፍካዮም ኣለኻ ኮንካ እዚ ማይክሮሶፍት ፓወርፖይንት እንድሕር ደኣ ስፔሊንግ ቼክ ክገብር እንድሕዳ ዘየደሊኻ እዛ ኢግኖር ቲክ ትገብራ ማለት እዩ ኦኬ ኢግኖር ወርድስ ዛት ኮንቴይን ናምበርስ ቁፅርታት ዝሓዘ ፅሕፈት እንድሕዳ ቼክ ክገብሮ ዘይደሊኻ ናይ ስፔሊንግ ጌጋ ኣለዎነ የብሉን እዚኣ ቲክ ትገብራ ማለት እዩ ኦኬ ሕጂ ብዙሕ ኣብዚ ኣቲና ተዘይተንከፍና ተመራፂ ግን ንኣፍልጦ ኮነና እየ ዝነግረኩም ዘለኹ ማለት እዩ ካልእ ኣብዚ ቼክ ስፔሊንግ ኣዝ ዩ ታይፕ ይብለና ኣሎ ሓደ ነገር ምፅሓፍና እንድሕዳ እዚ ፓወርፖይንት ስፔሊንግ ቼክ ክገብረልና እንድሕዳ ደሊና እዚኣ ቼክ ከም ዘላ ነረጋግፅ እንድሕዳ ስፔሊንግ ቼክ ክገብረልና እንድሕዳ ዘይንደሊ ኮይንና ግን ነዚ ከነልግሶ ንኽእል ኢና ማለት እዩ ሕራይ እምበር ቀፂልና ንሪኦ ትምህርቲ ድማ ብዛዕባ ኣውቶ ኮሬክት ኦፕሽንስ ኣብዛ ፕሩቪንግ ምስ ኣተኹም ኣውቶ ኮሬክት ኦፕሽንስ ዝብል ኣሎ ኣብዚ ኣውቶ ኮሬክት ኦፕሽንስ እንድሕዳ ኣቲና ንኣብነት ትረእዩ ኣብዚ እንታይ ኣለና ብራኬት ገይሩ ሲ ፅሒፉ ብራኬት እንድሕዳ ዓፅዩ ሲ ሪፕሌስ ኢት ዊዝ ምስ ብኮፒራይት ምልክት ማለት እዩ ኦኬ እዛ ኮፒራይት ምልክት ሶኢልና ኣብቲ ኪቦርድና ኣይንረኽባን ኢና ሕጂ እንድሕዳ ረእዩ ኣብዚ ከርእየኩም እየ ንኣብነት ብራኬት ከፊቱ
سي صحيفو براكيت نحدا عاصي immediately نامتاي تغير الله مالتي نابناي كوبي رايت سيمبول تغير الله مالتي إذا هجيتي أوتو كوريكت زبهال فيتشري مالتي أوكي هجي كم زعينة أوبشن كا علنا مالتي لك منالبات أبز حلفة ناي مايكروسوفت وورد زدالو هو سيريس تمرتلو أو بسفعي قليس إيه لخب زعباز أوتو كوريكت تماليسكم رأي ويهم أبزي كم زن عزبو زلنا نابنتانا واي اتش إلى نحدا صحيفس بيوناتان غير كتردئيو نحدا خبلا دلي أبزي بيوناتان هايله غيركي ريبليس كبري نحدا إليها يوناتان هايله لمصحف هايلينني واي اتش إلى خصحفه حراي اد كبلا اد غيراتولا مالتي اوكي نابنت ريو يرايل كان نحدا صحيفكاس بير ريبليس كبري إذا هجي كاستم ديكشنري مستي مايكروسوفت وورد تصحيفو زمصي مالتي نتوم زتوسن جيجاتات تقبريها كل زي ناي سبيلينج جيجاتات كتصحف كلها ريو حجي توارد نحدا صحيفكاس كم زبهال قال يلن نابنت توارد إلكا تصحفي حاسب كان يركايلو بعلو اوتو كوريكت قبرلكا مالتي اوكي حجي كم ساعات الو نابنت نحنا اتينا زلنا خا انت اتينا لنا واي اتش لنا نحدا صحيفناس ناب يوناتان هايله كتقيرو إلنا أبزيا يأتينا لنا حجي أوكي خبلا أبزخا أوكي يبل جيريو نابنت أنا واي اتش لان عدا صحيفة immediately space bar مسارمكو ناب يوناتان هايله تغيرو ألو مالتي إذا هجي نمتاي زحقزكا كومنت قاقيوم جيجاتات كلو يخولي مالتي ناي سبيلينج جيجاتات ناقبر كان عدا تشجر كونكا immediately بزا أبزا أوتو كوريكت آتينا أبزيا هنصحفان خلينا تا كل جزي نقبرا جيجا بتا قنعتي قالكا أبزي صحيفنا آد كنقبرا نخلينا مالتي قال أبزي already سرحات ألونا أوتو كوريكت أوبشنز بخمس غيركم كا هتقوم تخليهم نعمل تريد مارك ندحد أخطأتو دلي خاص نزا تي ام سي كاب سيمبول كيركا ويقلي خا تمصا انستير جن براكيت غيركا تي ام براكيت ندحد عصي خاص زي اخر رغبات خليها مالت سلازي ገለገለ ሲምቦልስ ካ ኦሬዲ ብዛኣተው ስለ ዘለው ነዚኣቶም ካ ንጥቀመሎም ንኽእል ኢና ማለት እዩ ሕጂ ዘእተኹሞ ቃል ንድሕዳ ክድምሶ ደሊኹም ካ ሲምፕሊ ደሊት ክትገብሮ ትኽእሉ ኢኹም ኣብዚ ዋኤች እዚኣ እቲናያ ነርና ዳር ዘይተድልየኒ ኮይና ኣነ ደሊት ክገብራ እየ ማለት እዩ ኦኬ ብላ ኣብዚ ቀፂልና ንሪኦ ብዛዕባ ሴቭ ኦፕሽንስ ካ ኣለና ሓደ ዶክመንት ሴቭ ክንገብሮ ከለና ሲ እንታይ እንታይ ኦፕሽንስ ኣለና ካ ኣብዚ ክንርኢና ማለት እዩ ሕራይ ከምዚ ንዕዘቦ ዘለና ሴቭ ፋይልስ ኢን ዲስ ፎርማት ብለና ኣሎ ሓደ ዶክመንት ሴቭ ምስ ገበርናዮ ብኸመይ ዓይነት ፎርማት ሴቭ ክኸውን ንደልዮ ኣብዚ ክንሕብራ ንኽእል ኢና ሕጂ ብዙሕ ተዘይቀያየርኩም ኣብዚ ዝሓሸ እዩ ፓወርፖይንት ፕሬዘንቴሽን ከም ዘሎ ጥራይ ንመርፅ ኣብዚ ሓንቲ ክሕብረኩም ዝደሊ ሴቭ ኣውቶ ሪካቨሪ ኢንፎርሜሽን ኤቭሪ 10 ሚኒትስ ዝብል ኣሎ እዚ ሕጂ እንታይ እዩ እናሰራሕካ ከለካ ኣውቶማቲካሊ ባዕሉ እዚ ፓወርፖይንት ፕሬዘንቴሽን ሴቭ ይገብር እዩ ማለት እዩ ንኣብነት ስኻ ሴቭ ከይገበርካ ኣብ መንጎ ለሴ ወይ ኤሌክትሪክ ጠፍእ ንኣብነት ሕጂ ኩሉ እቲ ዶክመንት ናትካ እንድሕዳ ሉዝ ጌርካዮ ስፔሻል ዴስክቶፕ ኮምፒውተር እንድሕዳ ትጥቀም ፀኒሕካ ኣውቶ ሪካቨሪ ኣለዎ ማለት እዩ እዚ ፓወርፖይንት ኣብዚ ፎልደር እዚ ኣውቶ ሪካቨሪ ፋይል ሎኬሽን ኣብዚ ፎልደር እዚ ምስ ከድኩም ባዕሉ ናይ ኣውቶ ሪካቨሪ እታ ፋይል ኣብኡ ክሬትድ ኮይና ሴቭ ይገብራ እዩ ማለት ሕጂ ኤቭሪ 10 ሚኒትስ ሴቭ እናገበረ ይኸይድ እዩ ማለት እዩ ኦኬ ሕጂ ነዚኣ ኤቭሪ 3 ሚኒትስ እንድሕዳ ሴቭ ክገብር እንድሕዳ ደልዮ ኤቭሪ 3 ሚኒትስ ኣብዚ ክፅሕፍ ይኽእል እየ ማለት እዩ ሕጂ ሃንደበት እንድሕዳ ጠፊኡ ወይ ክራሽ እንድሕዳ ገይሩ እዚ ፓወርፖይንት ፕሬዘንቴሽን ናተይ ኣብዚ ፎልደር እዚ ከይደ ሪካቨር ክገብራ ይኽእል እየ ማለት እዩ ስለዚ ክሳዕታ ናይ መወዳእታ ሴቭ ዝገበረታ ክትመፀለይ ወይ ከዓ ክኽፈተለይ ይኽእል እዩ ብኡ ከዓ ስርሐይ ክቕፅል ይኽእል እየ ማለት እዩ እዚ ሕጂ ዝኾነ ካብ ቅድመ ሓደጋ ንምክልኻል ማለት እዩ ከምኡውን ዲፎልት ሎካል ፋይል ሎኬሽን ዝብል ኣሎ ንኣብነት ሴቭ ክንብል ከለናስ ኢሚድየትሊ ናበይ እያ ትመርሓና ነይራ ናብ ዶክመንትስ ፎልደር እያ ትመርሓና ነይራ ንሕና ግን ኣብ ሓደ ኩሉ ንሰርሖ ፕሬዘንቴሽን ዶክመንትና ሲ ኣብ ሓደ ስፔሲፊክ ፎልደር ክነቐምጦ እንድሕዳ እንደሊ ኮይና እቲ ፓዝ ኣብዚ ክንፅሕፎ ንኽእል ኢና ማለት እዩ ኦኬ እቲ ፓዝ ኣብዚ ንፅሕፎ ሕጂ ኩሉ ግዜ ሴቭ ወይ ሴቭ ኣስ ክንብል ከለና ኢሚድየትሊ ናብታ ፎልደር እቲኣ ባይ ዲፎልት ይመርሓና ማለት እዩ ኣብኡ ምስ በፃሕና ክንቅይር ንኽእል ኢና ካልእ ፎልደርስ ግን ኢሚድየትሊ ባይ ዲፎልት ናብዚ ፎልደር እዚ ይመርሓና ማለት እዩ ኦኬ ቀፂልና ኣብዚ ናይ ላንጉጅ ሴቲንግስ ዝብል ኣለና እዚ ከዓ ብዙሓት ላንጉጅስ ኢንስታል ክንገብር ንኽእል ኢና ኣብቲ ናትና ማይክሮሶፍት ፓወርፖይንት ማለት እዩ ሕጂ ኣብዚ ባዕሉ ማች ገይርዎ ኣሎ እንተዘይኮይኑ ግን ክንፅዕኖ ከለና እውን ብምንታይ ቋንቋ ንፅዕኖ ከም ዘለና ክንሕብሮ ንኽእል ኢና እንተዘይኮይኑ ከዓ ኣብዚ እቲ ንጥቀመሉ ቋንቋ ክንቅይር
نخيلنا مالتي سلازي بملو زي مينوس زباتن قلن ريو زلنا نعملت بفرنش نهدا غير ناس بفرنش غير مالتي اوكي سلازي بتزرد عنا قنقوا نهدا خنطقم دلينا ابزي تي اد لانجويج لنا نتندلي زلنا لانجويج نصعنا مجمرتا مستصعنا خاني ابزي نمرص مالتي فرنش نهدا خوينا ابزي فرنش مريصكاس اوكي تبلا سلازي بملو زي insert design ገለዝ ዘሎ በእንግሊዝኛ ዘሎ ቃላት ወይት ባተንስ ወይት ሜኑስ ወይ ካዞም ኮንትሮልስ ንሪኦም ዘለና በቲ ዝመረጽናዮ ቋንቋ ይቕየር ማለት እዩ ስለዚ ብኡ ክንጥቀም ንኽእል ኢና ቀፂልና ንሪኦ እዚ ኤዝ ኦፍ ኣክሰስ ኢልና ንፅውዒ እዚ ምናልባት ናይ ስንክልና ፀገማት ዘለዎም ገለ ክሰርሑ እንድሕዳእ ደልዮም ኢና መብዛሕትኡ እዋን ኣብ ኮምታት እዩ ዝጠቕመና ማለት እዩ ስለዚ ንዑታት ዝምልከት ኣብዚ ፊቸርስ ንኣብነት ናይ ሳውንድ ፊቸር ኦኬ ክትገብረሉ ትኽእል ኢኻ ንኣብነት ዓይነት ስውር እንድሕዳኣ ኮይኑስ ብሳውንድ ተመሪሑስ ከመይ ገይሩ ክጥቀመሉ ይኽእል እዚ ዓይነቱ እዩ ማለት እዩ ጅዝ ብዙሕ ቁሩብ ኮምፕሊኬትድ ስለ ዝኾነ ክንሰግሮ ኢና ቀፂልና ኣብዚ ኣድቫንስድ ኦፕሽንስ እንድሕዳኣ ኣቲና ኣዝዩ ብዙሕ ዝበለ ሰቲንግስ ኣሎ ማለት እዩ ኣብዛ ኣድቫንስድ ኦፕሽንስ ብምሉእ ከዓ ብካታጎሪ ተፈሊሎም ምስ ኤዲቲንግ ዝተኣሳሰሩ ኦፕሽንስ ኣሎ ምስ ካት ኮፒ ኤንድ ፔስት ምዚኣቶም ማለት እዩ ዝተኣሳሰሩ ኦፕሽንስ ኣሎ ምስ ስእሊ ናይ ስእሊ ከተዕብዮ ክተንእሶም ምስ ኳሊቲ ናይቲ ስእሊ ዝተኣሳሰሩ ኦፕሽንስ ኣሎ ምስ ቻርት ዝተኣሳሰር ኦፕሽን ኣሎ ምስ ዲስፕሌይ ዝብል ኣሎ ምስ ስላይድ ሾው ዝተኣሳሰር ኣሎ ምስ ፕሪንት ዝተኣሳሰር ብዙሕ ዓይነት ኦፕሽንስ ካ ኣብዚ ኣድቫንስድ ኦፕሽን ኣለና ማለት እዩ ስለዚ በቲ ዘለዎ ዲፎልት ተሰራሕና ዝበለፀ እዩ ግን ዝተፈላለየ ምዕራያት ክንገብር እንድሕዳ ደሊና ግን ኣብዚ ኢና ነመዓራሪ ማለት እዩ ንኣብነት ብቕልል ዝበለሲ ኣብዚ ናይ ኤዲቲንግ ኦፕሽን ምስ ኣተኹም ኣለው ቴክስት ቱ ቢ ድራግድ ኤንድ ድሮፕድ ድብል ኣሎ እዚኣ ሕጂ ቲክ እያ ዘላ ኦኬ ሕጂ ንኣብነት እንድሕዳ ርኢናያ ነዛ ቴክስት እዚኣ ምስ ፀለምኳስ ከምዚ ገይረ ክሊክ ገይረ ድራግ ገይረ ድሕርዛ ሃይለ ትብል ዘላ እንድሕዳ የትያ ትሪእዎ ኣለኹም ድራግ ገይረ ድሮፕ ገይረ ኣለኹ ማለት እዩ መሊስኻ ድራግ ገይረ ኣብዝኻ እንድሕዳ ምፅያ ከምዚ ኮይናላ ማለት እዩ ሕጂ ነዚ እንድሕዳ ኣለው ክትገብሮ ዘይደሊኻ ክትጥፋእ ትኽእል ኢኻ ነታ ኣብዛ ኣድቫንስድ ምሳኣተና ኣብታ ኤዲቲንግ ኦፕሽንስ ነዚኣ ከነልግሳ ንኽእል ኢና ስለዚ ዝኾነ ቴክስት ድራግ ኤን ድሮፕ ከምዘይከውን ጌርና ኣለና ማለት እዩ ኦኬ ስለዚ ከምዚ ክንጥቀም ንኽእል ኢና ማለት እዩ ዝኾነ ፅሕፈት ፅሒፍካ ወይ ድሰራሕካያ እንድሕዳ ኣንዱ ክትገብር ደሊኻስ ማክሲማም ክሳዕ ክንደይ ኢኻ ኣንዱ ክትገብር ትኽእል ክሳዕ ክንደይ ንድሕሪት ክትምለስ ትኽእል ኣብዚ ክትሕብሮ ትኽእል ኢኻ ምስ ካት ኤን ኮፒ ዝተኣሳሰሩ ከዓ ኣብዚ ኦፕሽንስ ኣለው ምስ ስእሊ ዝተኣሳሰር ኣሎ ምስ ቻርት ኣሎ ዝተፈላለዩ ሴቲንግስ ኣለው ሕጂ እዚኣቶም ቁሩብ ኮምፕሊኬትድ ስለ ዝኾኑ ብዙሕ ተዘይተንከፍናዮም ዝሓሸ እዩ ግን ንኣፍልጦና ኣብዚ ከም ንረኽቦም ከዓ ክንፈልጥ ክንክእል ኣለና ማለት እዩ ራይዚ ንኣብነት ኣብ ሪሰንት ምስኣተና ኣብዚ ፋይል ኣብ ሪሰንት ምስኣተናስ ክሳብ 50 ዝበፅሑ ሪሰንትሊ ዝተጠቀምናሎም ማለት እዩ ኣቀድም ኣቢልና ወይ ኣብ ዝሓለፈ እዋናት ዝተጠቀምናሎም ፕሬዘንቴሽንስ ከርእየና ይኽእል ስለዚ ኣብ ከለና ኢሚድየትሊ ከፊትና ከዓ ክንሰርሕ ንኽእል ማለት እዩ ኣብዚ ሾርት ካት ኪስ እንድሕዳ ክንሪኦ ደሊና ንኣብነት ሴቭ ክትገብር ሲ ኮንትሮል ኤስ ክትፀቅጥ ትኽእል ኢኻ ሕጂ ኣብታ ሴቭ ትብል እንድሕዳ ሆቨር ጌርናያ ኮንትሮል ኤስ ኢላ ብራኬት የርእየና እዩ ማለት እዩ ሱታት እንድሕዳ ከርእየና ዘይደሊና ኣብዚ ቲክ ጌርና ክንጥፍኦ ንኽእል ኢና ቨርቲካል ሩለር ዝብል ኣሎ እዚ ብቨርቲካል ዝመፅእ ሩለር ማለት እዩ ክህሉን ከይህሉን ኣብዚ ክንውስን ንኽእል ኢና ሕጂ ኣዝዩ ብዙሕ እዩ ዘለና ማለት እዩ ንኣብነት ኤንድ ዊዝ ብላክ ስላይድ ብለና ኣሎ እዚ ሕጂ ርአዮ ስላይድ ሾው ምስ ገበርካዮ መብዛሕትኡ ግዜ እንታይ እዩ ንኣብነት ኣብዚ ክንሪአና ስላይድ ሾው እንድሕዳ ጌርና እታ ፋይናል ስላይድ ንኣብነት ንርአያ ሞ ከምዚ ኢልና ኣፂልና ኣለና ኣብ መወዳእታ እታ ስላይድ ምስ በፃሕና ብፀሊም ስክሪን እያ ትውድእ ማለት እዩ ኦኬ ረእዋ እዚኣ ሕጂ እታ ፀላም ስክሪን ማለት እዩ እዚኣ እንድሕዳ ክትህሉ ዘይደሊኻ ሲ ስቲል ኣብዚኣ ኦፕሽን ኣቲኻ ከተልግሳ ከም ትኽእል የርእየና ኣሎ ማለት እዩ ኦኬ ስለዚ እቲ ኦፕሽን እዚ ንዕኡ ዘመልክት እዚኣ እንድሕዳ ልጊስናያ ሕጂ ብፀሊም ስክሪን ኣይክውድእን እዩ ማለት እዩ ናትና ፕሬዘንቴሽን
جزء باي ديفولت كوم مثل زخونة أنا كغرفة print خا ناي print options كا أبزلنا مالتي high quality print ندادا لي خا زتي كتكبرو تخليها print in background زبلالو print slide numbers on handouts أفتي handouts تتأكمنا print هنقبل كلنا سيت slide numbers كمتس ندالي نحدا خوينا أبزي check كيرلنا له نحدا زي ندالي خوينا زي أخنا القسان خلينا مالتي by default أو سلازمت بتي header and footer جيرنا أنا نقطع أتصورون يرنا من البات تازا حلفة ناي print فيديو تسرح خوالا أبا أخيركم كتمهارو تخوليهم أو ونكتريو تخوليهم مالتي سلازي أبزي أزيو بزح زخونة settings على أبزي advanced مساعتنا سؤالكم حلف لكم كتريو تخوليهم كتسيلنا خال اوبشن تايز لنا ز كاستمايز ريبن زبل لنا ዛ ريبن زبلنا عينيتيا زيا خلا مالتي ዛ بزلا تخيلو نابزي كيدو زلو سا بمولا تا ريبن يا مالتي حجي افتا ريبن كلو ندليوم تابس ወይ ድማ እዚኦም ኮማንድስ ማለት እዮም እዚኣቶም ብሙሉኦም ቶም ኮማንድስ እዮም ኣብዚ ተዘርጊሖም ዘሎ ማለት እዩ መን ኣብ ትሕቲ መን ኣሎ ከይተረፈ ኩሉ ኣብዚ ይነግረና እዩ ኦኬ ኣብ ሆም እንድሕዳ ኣቲና ኣብዛ ሆም ትብል ታብ እንድሕዳ ፀቂጥናስ እንድሕዳ ዘርጊሖሞስ ሬይወን ተንዘለዋ ግሩፕ ሬይወን ሕጂ ኦኬ ንኣብነት ብቕልል ዝበለስ ኣብ ስላይድ ሾው ኣለና ምሽ እዛ ናይ ስላይድ ሾው እንድሕዳ ከፊትናዮ ሬዋ ስታርት ስላይድ ሾው ዝበሃል ግሩፕ ኣሎ ሴት ኣፕ ዝበሃል ሞኒተርስ ዝብል ኣሎ ሪያ እዛ ስታርት ስላይድ ሾው ግሩፕ ኣላ ሴት ኣፕ ትብል ሓንቲ ግሩፕ ኣላ በዚ ኻ እንድሕር ከይድኩም እዛ ሞኒተርስ ትብል ካልእ ግሩፕ ኣላ ማለት እዩ ሕጂ ኣብዚ የርእየና ኣሎ መሊስና ኣብ ትሕቲ ስታርት ስላይድ ሾው ትብል እንድሕዳ ኣቲናስ from beginning from current slide present online custom slide ዝብሉ እዚኣቶም ማለት እዩ from beginning from current slide ገለ ናበሉ እዚኣቶም ከም ዘለዉ ይነግረና ኣሎ ማለት እዩ ሕጂ ኣብዚታት እንድሕዳ ክንውስኸሉ ደሊና ካብዚ መሪፅና ከነእቱ ንኽእል ኢና ማለት እዩ ኣብነት ኣብዚ ስታርት ስላይድ ሾው ዝብል ዘሎስ ከንፈትን ምናልባት ተሰሪሕና እዛ ፎንት ካለር እንድሕዳ እቲናያ ኦኬ እዚኣ ክትኣቱ ኣይትኽእልና ምክንያቱ ኣብ ካልእ ግሩፕ ኣትያ ስለ ዘላ ማለት እዩ ኦኬ ሕጂ ወይ ከነልግስ እንድሕዳ ደሊና ግን ኣብዚኣ ተዘይ ኣትሆም ተዘይባላሸሆም ዝሓሸ እዩ ማለት እዩ እታ ባይ ዲፎልት ዘላ ከም ዘላታ ባይ ዲፎልት ተመፀት ዝሓሸ እዩ እንድሕዳ ተባላሽኩም ግን ኣብዚ ሪሰት ኦል ካስተማይዜሽን ዝብል ኣሎ ነዚኣ ክሊክ ግበርዋ ኢኹም ኦኬ ነዚኣ ፕሊስ ክሊክ ግበርዋ ኢኹም ተዘይኣትሆም ዝሓሸ እዩ ግን ንኣፍልጦ ክኾነኩም እያ ኣነ ዝሕብረኩም ዘለኹ ማለት እዩ ስለዚ ኣብዚ ኣቲና ሞዲፋይ ክንገብር ንኽእል ኢና ካልእ እዛ ኩዊክ ኣክሰስ ቱልባር ንብላ እዛ ላዕሊ ዘላ የልናያ ነርና ኣብዛ ላዕሊ ኻ ክመፃ ንደልየን ቱልስ ንኣብነት ብብዝሒ ንጥቀመለን ቱልስ ንኣብነት እዛ ኣድ ቴብል ትብልሲ የላን ኣብዚ ላዕሊ ሳይንሪኣ ኢና ዘለና እንድሕዳ ተገድሰና ኮይና ሞ ብብዝሒ ንጥቀመላ ኮይና ኣብዚ ኣድ ክንገብራ ንኽእል ኢና ስለዚ ኣድ ቴብል መፅያ ኣላ ኦኬ እንድሕዳ ኢለ ኣብዚ መፅያ ኣላ ማለት እዩ እታ ኣድ ቴብል ትብል ከም ትሪእዋ ዘለኹም ሲምፕሊ በዛ ኣትየ ቴብል ክሰርሕ ይኽእል እየ ማለት እዩ ኦኬ ስለዚ ኣብዚ ኣቲና ካስተማይዝ ክንገብር ንኽእል ኢና እታ ዝሓሸት እዛ ሪበን ትብል ዘላ ተዘይተንከፍኩማ ዝሓሸት እዩ ኣብዚኣ ግን ፀገም የብሉን ድሕዳ ዘይተገድሰኩም ኮይና ሪሙቭ ትብልዋ ማለት እዩ ካልእ እዚ ተወሳኺ እዩ ካብ ኢንተርነት ዝኾነ ኣድኢንስ ምስ ፀዓንኩም ኣውቶማቲካሊ ኣብዚ ጀነሬት ክኸውን ማለት እዩ ድሕዳ ዘየድልየኩም ኮይኑ ተልግስዎ ትኽእሉ ኢኹም ኣነ ንኣብነት ኣክሮባት ሪደር ስለ ዝፀዓንኩ ኣክሮባት ሪደር ናይ ባዕሉ ኣብዚ ኣክሮባት ዝብል ሓደ ኣድኢንስ ወሲኽሊ ኣሎ ማለት እዩ ምስ ፒዲኤፍ ዝተኣሳሰር ሕጂ ነዚ እንድሕዳ ከልግሶ ደልየ ኣብዚ ኣትየ ደሊት ክገብሮ ይኽእል እየ ወይ ከዓ እንታይ ኣድኢንስ ተፃዒኖም ከም ዘለዉ ክርኢ ይኽእል እየ ማለት እዩ ካልእ እዚ ምስ ናይ ሴኪሪቲ ገለ ዝተኣሳሰር እዩ ብዙሕ ኣገዳሲ ይኮነን ስለዚ ብምሉእ ኦፕሽንስ ናይዚ ፓወርፖይንት ፕሬዘንቴሽን ናትና ኣብዚ ኣቲና ካስተማይዝ ክንገብሮ ከም ንኽእል ተማሂርና ኣለና እታ ዝሓሸት ግን ከምቲ ዝነገርኩኹም ኣብዚ ኣቲኹም ብዙሕ ነገራት ሞዲፋይ ተዘይገበርኩም ተመራፂ ማለት እዩ